ሕማም ኮሮና። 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 ሕማም ኮሮና ወይ ኮቪድ-19። ኮሮና ወይ ኮቪድ-19። ኮሮና ቫይረስ ይበሃል። ኮሮና ደኣ እሞ ብምትንኻፍ፣ ብምጽግጋዕ፣ ኣብ ታክሲ ብምጽቕቓጥ፣ ኣብ እንዳ ሻሂ ፊት ንፊት ብሓበር ኮፍ ምባል፣ ብምኩላስ፣ ብማንካ ብብዙሕ እዩ ዝመሓላለፍ። እንታይ ከ ዘይመሓላለፍ? ሰባብ ኔቨር በዚስ ኣይትምጽእ ደኣ። ሰላምታ፣ ምትሕቋፍ፣ ምስዕዓም፣ ሓውስ ሰለስቲኦም። ዝተጠቕዐ ሰብ ክህንጥስ ከሎ፣ ርሕቐትና ተዘይሓሊና፣ ምስኡ ቀረባ ንተናኸፍ ተኾይንና ክሓልፈና ይኽእል እዩ። ሓደ ብሰላምታ፣ ካልኣይ ብሃፋ፣ ካሊእ ደሞ ኣብ ገዛ እቲ ሓደ ሰብ እቲ ሓደ ኣቕሓ እንድሕር ነኺእዎ ደገ ነይሩ መፂኡ እዚ ኣቕሓ ክነክእ ከሎ ብኡ እውን ክመሓላለፍ ይኽእል እዩ። ብምንትስፋስ፣ ብምንኽኻእ። ብምንኽኻእ እና እቲ ክሳይ ዝኾነ ዝሓመመ ሰብ ብህንትሽተይ ክብል ከሎ ገለመለ ናብ ሰብ እንተነኺኡ በቃ ብምንኽኻእ እዩ ዝሓልፍ። ዋእ፣ መተሓላለፊ፣ ሰላም ምባል፣ ኣብ እኩብ ሰብ፣ ኣብ ኪስ ምስዓምን ይመሓላለፍ እዩ ዝበሃል። ምህንጣስ ካብ ዝሓመመ ሰብ፣ ኮቪድ ካብ ዘለዎ ሰብ፣ ክህንጥስ ከሎ ወይ ክብል ተሎ ብዝወፅእ ንጥብጣብ ኣባኻ፣ ብዓይንኻ፣ ብኣፍንጫኻ፣ ብኣፍኻ ገይሩ ክኣቲ ተሎ ክትጥቃዕ ትኽእል ኢኻ ማለት እዩ። ብርሕቐት ብምሕላው፣ ኢድና ብማይን ብሳሙናን ን20 ሰከንድ ብደንቢ ኣጽሪና ተተሓጺብና፣ ምንም ክንከላኸሎ ንኽእል ኢና። ኣፍና ማስክ ብምግባር፣ ካብ እኩብ ሰባት ምርሓቕ። እንድሕር ማስኬራ ጌርና ይሓልፍ እዩ ሓደ። ኢድና ተተሓጺብና፣ ብሽዱሽቲኡ እንትን ማለት እዮም እዚኦም። ብኦም ተተሓጺብና፣ ካሊእ ለለ ብኣልኮል ተተሓጺብና ጽቡቕ። ተተገንዩ ሙሉእ ነብስና ተይኮይኑ ኩሉ ኢድና። ጥንቃቐታት ክንገብረሉ ዝግባኣና መጀመርታ ምእንቲ ርእሱ ደኣ ሳምና ሓሲራ ኣላ እምበር ብሳምና፣ ኣልኮል፣ ሊሊ ንበሎ እዚ ፈሳሲ ግብር ኣቢልኪ እዚ ኢድኪ ሞልጭ ኣቢልኪ ትሓጽብዮ እንደ ኣለኽን፣ እ? ክርትም ተብልዮ እንደ ኣለኽን፣ ኮሮና እንዳጋለበት ህልም ካባኺ የለን። ኣነ ኮፍ ኢልና ነጽንዕ። መጀመርታ ሳሙና ትሕጸብ። ብደንቢ ጌርና ንሕጸብ እሞ፣ መጀመርታ ማይ ንሕጸብ እሞ፣ ምስ ተሓጸብና ካብኡ ላብ ሳሙና ንኣቲ፣ ምስ ተሓጸብና ላብ ገዛና ንኣቲ። ሓደ ኢድና ከይተሓጸብና ገጽና ክንነክእ የብልናን፣ ኣካላትና ክንነክኦ የብልናን። ምኽንያቱ ቫይረስ ኢድና ጨው ስለ ዝኾነ ቫይረሳት ሒዙ ስለ ዝመጽእ ክንነክእ የብልናን። ካሊእ ድማ ሰባት ሰላም ክንብል የብለና። ብሰላምታና ብርሑቕ ክኸውን ኣለዎ እየ ዝብል። ብቀንዲ ካብ ገዛኻ ብዘይምውጻእ፣ ካልእ ርሕቐትካ ምሕላው፣ በቃ ብዓቢኡ በቃ ካብ ገዛኻ ዘይምውጻእ ይኾን ነገር። መጀመርያ ካብ ገዛ ለይምውጻእ፣ ካልኣይ ነገር ካብ ለሀንጡስ ወይ ካብ ናይ ሰዓል ምልክት ካብ ልረኣዮ ሰብ ብሜትሮ፣ ብ1 ሜትሮ ወይ ብ2 ሜትሮ ብምርሓቕ፣ ካልኣይ ነገር ለለ ቶሎ ቶሎ ኢድና ምሕጻብ፣ ኢድና ኣገዳሲ እስካብ ለይኮነ ድረስ ወይ ኢድና ጽሩይ እስካብ ለይኮነ ድረስ ለለ ዓይንና፣ ኣፍንጫና፣ ኣፍና ብለይ ምንካእ፣ ካብኡ ርሑስ ስጋ ለይበሰለ ናይ እንስሳ ተዋጽኦ ዝኾነ ለይምጥቃም ክንከላኸሎ ንኽእል ኢና። ተረሓሒቕና ንቀራረብ ማለት ንኹሉ ግዜ ማለት ኣይኮነን። እቲ ሕማም ክንከላኸሎ እምበር ክንፈርሖ የብልናን። እና ነታ ጸበባ ዘላ ግዜ፣ ነዛ ሕዚ ግዜ ተረሓሒቕና ብኢድ ብምንሳእ ማለት ዝሃቡና ማለት መልእኽትታት ዝተዋሃቡና ኣብ ተግባር ብምውዓል ንኣጋ ድሓር ግን ተቐራሪብና ከምቲ ዝነበረ መነባብሮና ክነሕልፍ ንኽእል ኢና ማለት እዩ። ምርሕሓቕ ማለት ጀስት በቃ ኣይንፋተይ ወይ ስለ ዝጸላእኹካ ኢኻ ትርሕቆ ማለት ለይኮነስ፣ ግን እዚ ሕማም እስካብ ልሓልፍ ተነኻኺእና ወይ ተሓቋቒፍና ዝገደደ ችግራት ካብ ልመጹ ብርሑቕ ኮይናስ ንተሓላለ ማለት እዩ። ተረሓሒቕና ንቀራረብ። እዋ፣ እሱ እዩ ኣረሓሒቕና ኣሎ። ከምዚ ክብለኪ ዝጸናሕኩ እኳ እዩ። ካብ ኪስ ንፈላሊ ኣሎ፣ ክንቀራረብ ኢና። ንጽሊ ኣለና፣ ንቀራረብ። ተቐራሪብና ንርሓቕ። ኣቲ እዚኣ እኮ ንዓይ እውን ኣይተረደአትንን ኣላ። እዛ ተቐራሪብና ንረሓቐስ እወ ንቀራረብ፣ ግን ከኣ ኣይንረሓሓቕ እንድያ ክትብልዋ ደልዮም። ናይ ሎሚ ሰብ ግን ክገርመኪ፣ እ? እዚ ብፍላይ እዚ ሃፍታም ማለት እዩ። እዞም ውሑዳት ዝሕግዙና ዘለዉ ብሽም ኮሮና ግደፍዮ እሞ፣ እቶም ውሑዳት እቶም ሃፍታማት ግን ሰላም ክትብሎም ከለኻስ ኣማዕድዮም ከ ኣማዕድዮም ምኽንያት ኮኖምስ ግምጥል ለምህልም ሰላም ትብሎም ምኽንያት ኮይኖም ግምጥል እንታይ እሞ ክንገብርክና ኢኻ? መኪና ተተኪሕና ከማን እናሃለክ ንረኽቦ ዘለና ባዕልና ንፈልጦ። እ? እዚኣ ተቐራሪብካ ንርሓቕ ምብሃል እወ ጽብቕቲ እያ። ብመንፈስ ሕውነት ወይ ከዓ ንቀራረብ፣ ብኣካል ግን ንግዝያውስ ንፋናተት ናይ 120፣ ይቕሬታ፣ ናይ ሜትሮን ፈረቓን፣ 2 ሜትሮ ፍልሊ ይብልዎ። ኣነ እኳ ሓኪም ኣይኮንኩን፣ ይብሉና ግን። ርሑቕ ኮይና ሰላምታ ክነቕርብ ኣለና። ሰላምታ ናይ እግዚኣብሄር እዩ እሞ፣ ተረሓሒቕና ሰላምታ ክንገብር ኣለና እየ ዝብል። ተረሓሒቕናስ ንቀራረብ። ኣብዚ ሰዓት ድዩ ወይስ ብትና ቀደም? እዚ ናይ ሕዚማ ማለት ብቴሌቪዥን እንታይ ኢሎም መሲልኪ ብቀዳማይ ላራናስ እንድሕር ሕዚ ልርሕቐንስ ዝፈትየኒ ሰብ እዩ ኢሎም። ከመይ እንድሕር ሕዚ እንድሕር ለይቀረቦ ኮሮና ኣይመሓላለፍ እዩ። እንድሕር ኮሮና ለይተመሓላለፈ ብህይወት ክጸንሕ እዩ ማለት እዩ። ብኸምኡ እዩ። ስለዚ እንድሕር ሕዚ ተረሓሒቖምስ ኣብ ቀጻሊ ህይወቶምስ ጽቡቕ ዝኾነ እንትን ክፈጥሩ እዮም ማለት ብህይወት ጸኒሖምስ ጽቡቕ ዝኾነ መድሓኒት ስጋዕ ዝግነዩ ይጸንሑ እዮም እምበር ካብኡ ኣይሓልፍን። ያው ብዙሕ ነገር እኳ ትጥቀም ትኽእል ኢኻ። ኢድና ንሕጸብ ኣለና። ርእዮ ሰንኪ ኢድና ንምሕጻብ እኳ ቀይሕቲ ኢድና ፈረንጂ መሲልና። ንሕጸብ ኢና፣ ንጸሪ ኢና ንብል። ኦይ፣ ሓቂ ትሓይሽ፣ ካብ ኩለን ኣካላት ኣብ ዝቐይሐት ኣብ ሰዓት እዚ 10 ጻብዕቲ እየን። እዚአን ፍሉጣት እየን። ማንም ማለት እዩ። በዚ ሎሚ ተጎሮ የለን። ካበይ ይምጻእ ተጎሮ? ተጎሮ ዓዲ ርሒቓ። እንታይ ግበልክ ኢኺ? ቤት ቁርሲ ንኣቱ፣ ሕጽቦ፣ ብኢድ፣ ኢድካ ትሕጸብ። ኣማዕድዮም። ኣብኡ ከለዉ ከ ይብለክ ኣለኹ። ኣብኡ ከለስ ተሓጸብ። ኣታ ሓፍተይ፣ ሕጂ እካ እዚኣ ሕጸብ ጸኒሐ። ኣይ፣ ኣይኣምነካን እየ፣ ኣልኮል ግበር። ኣብኡ ከለና ኣብዚ ኣልኮል ሎም ዘለናዮ። ካልእ ደኣ ኣይትበል እምበር። እንተ የእዳውና ጽሩያት። ብጽሬት ጥራይ ክንከላኸሎ ስለ ንኽእል ማለት እዩ። ካልእ ነገር የብሉን። ሕብረተሰብና እንታይ ይመስሎ መሲልካ? ሓደ ባንክ ቤት እንድሕር ኣብታ በሩ ዝኾነ መሕጸቢ ቀሚጡስ፣ በቃ ላብ ባንክ ልኣቲ ሰብ ጥራሕ እዩ ዝሕጸብ ዝመስሎ። ኣነ ግን ክነግረኪ፣ ጽርግያ ክኸድ ተለኹ ሓደ ዓርከይ እኒኦ፣ ምስኡ ንኸድ ተለና ኣብ ጽርግያስ ኣብ ለግነና እዩ፣ ንእሽተይ ከድና ኢና ንሕጸብ። ካብኡ እንደገና ንእሽተይ ንኸድ እሞ ካብኡ ንሕጸብ። ካብኡ ርእዩ ኢድና እኳ ቀይሑ። እዋ፣ ብዙሕ ቦታታት እርኢ ኣለኹ። ማለት ደሓን እዩ ዝብል እንትን ኣለኒ። ኣነ ብባዕለይ ብወገነይ ዝጥቀሞ ኣብ ገዛይ ከምኡ ከምቲ ዝግበር ዘሎ ማይን ብሳሙናን ብምሕጻብ፣ ኣጋጣሚ ዝተፈላለየ ነገራት ክነክእ ተለኹ ኣብ ደገ ተጸኒሐ እውን ሳኒታይዘር ወይ ከዓ ኣልኮል ብምጥቃም ጽሬተይ እናሓለኹ እየ ዘሕልፎ ዘለኹ። እወ፣ ብዋንነት እቲ ኣልኮል ገለገለ ንጥቀመሉ፣ ኣብ ዝተነኻኸእናዮ ነገር፣ ሕጂ ኣብ ታክሲ ጸኒሕካ ወዲያው ምስ ወረድካ ወይ ዝኾነ ነገር ተደጊፍካ ወይ ማዕጾ ከፊትካ ድዩ፣ እንተኾነ ዘይምንኻእ ምረጽ፣ ዝኾነ ነገር ኣጋጣሚ ብስራሕ ገለ ተገዲድካ ኣብ ትነኻኸአሉ ጉዳይ ግን ኣልኮል ወይ ሳኒታይዘር ምጥቃም፣ ጽቡቕ። እንታይ ማለት፣ ኣነ ስለ ካሊእ ሰብ ከምዚ እዩ ክብል ኣይኽእል እየ። ስለ ባዕለይ ግን ኣድለይኒ፣ ኣብዚ ሰዓት ሕዚ ክሓጸብስ የድልየኒ እዩ። ጽሩይቲ ኣብ ይኹንኩ፣ ኣብ ዝበልኩሉ ሰዓት መሕጸቢ ወይ ኣልኮል ኣብ ለግንኩሉ ይጥቀም እየ። ብጣዕሚ እዩ ዘሕዝን። ማለት፣ መምህር እውን ኣይግበርካ፣ መምህር እውን ኣይስእንካ ዝበሃል ምሳሌ ከምኡ እዩ። ማለት ብዙሓት ብህይወት ሓሊፎም እዮም፣ 500 እስካብ 600 ዝኣክል መዓልቲ እናሓለፉ ጸኒሖም እዮም። ንዓና ግን መቸም ንእሽተይ ርኢና ኣለና እሞ፣ ካብኣቶም ተማሂርና ከምኣቶም ንከይንረግፍ ብዙሕ መከላኸልታት ክንጥቀም ኣለና እየ ዝብል። እሱ ደኣ እሞ ከምዚ ዝበልኩ በቃ፣ ያው እሱ ሕማም ክከላኸል ኣለዎ፣ ኢዱ ክሕጸብ ኣለዎ ንኸይረግፍ። ኩሉታት ክጥቀም ኣለዎ ይብሎና። ንኸይንረግፍ ከዓ ንጽሊ። ከም ቆጽሊ ማለት እንትን ክጥንቀቕ እኒኦ፣ እታ ናብ ኮሮና መድሓኒትስ እንታይ ዝተባህለት፣ እንታይ ዝተባህለትስ እታ ንኮሮና ዝተባህለት መድሓኒት ስጋዕ ዝልግነ ክግበር እኒኦ። ካብኡ ለለ እቲ ጥንቃቄ ኢሉ ኣነ እንታይ እዩ ብዓብዩ ለይተባህለ ነገር ለይምውቃር ማለት ብፌስቡክ ብዝኾነ ብማሕበራዊ እንትናትስ እቲ ልመሓላለፍ ዘሎ መልእኽቲ እቲ ትኽክለኛ መልእኽቲ ተኾይኑ ካብ ጥዕና ሚኒስቴር ብቀጥታ ልመሓላለፍ ብቴሌቪዥን ክመሓላለፍ እዩ እምበር ብፌስቡክ እዚ እንድሕር ተረኣ ኮይኑስ፣ ማይ ምስታይ ምናምን ምናምን ልብሉ ነገራት ተለይ ንጥቀምና ላብ ካልኦት ሕማማት ተለይ ንኣቲ እየ ልብል። ካብኡ ብመጠኑ ለለ ተኽኢልና እቲ ኣብ መዓልታዊ ንገብሮ እንቅስቃሴናስ ሙሉእ ልሙሉእ ምቕናስ የከኣል እዩ፣ ግን ቢያንስ ብመጠኑ ክንቕንሶ እኒአና። ሕዚ ኣብ ቢያንስ ኣነ ክነግረ ብግልፅስ ኣብ መዓልቲ ልዕሊ 10 15 ግዜስ ገፀይ ነክየ። ግን ሕዚ ገፀይ ልምንካእ ልምዲ ስለዝኾነ ለይከቋርፆ ይኽእል እየ፣ ግን ብለግነኹ ኣጋጣሚ ኢደይ ተተሓፂበ ሓሪፍ ይኸውን። በቃ ክገብሮ ለለዎ ማለት ካብኡ ክገብሮ ለለዎ ነገር ጥንቃቄ ኩሉ ክገብር ክኽእል እኒሄዎ። ንኣብነት ኢዱ ክሕፀብ እኒሄዎ ተኽኢሉ ዓቕሚ ተሃልይዎ ወይ ኣብ ገዛ ኮይንካ ክስራሕ ልኽእል ስራሕ እንድሕር ደኣ ሃልይዎ ኮይኑ ምንም ኣገዳሲ እስካብ ዝኾነ ድረስ ደገ ካብ ገዛ እንተዘይወፅእ፣ ካብኡ ጸሎት። እዚኣ የረግፍ ዝበልክያ መግደፊ፣ እ? ንረግፍ ኣለና፣ እንታይ ክንገብር? ዋና ነገር እንታይ መሲልኪ? መጀመርታ ነብሰ ጥንቃቐ ክንገብር ኣለና። ዳሕራይ ንብጻይና ክንሓልየሉ ኣለና። ካልኣይ፣ ነንስትና፣ ድሕሪኡ ንደቅና፣ ድሕሪኡ ንከባቢና፣ ምሽ ኣለኪ? ካብቲ ገዛና ስለ ዝብገስ ማለት እዩ። ዋና ነገር ጥንቃቐ፣ ካብ ኩሉ ብትንፋስ ዝመሓላለፍ ምዃኑ፣ ሰዓል ምልክት፣ ረስኒ፣ ውፅኣት፣ ኣይ፣ ውፅኣት ስባ ናይቲ ሓንቲ እያ። ኣይ፣ ተጋግየ ዶ? እሳስ ኣይበሉናን ሓካይም፣ እወ። እዛ ረስኒ፣ ሰዓል ምልክታት ተሪእኻ ግን ተገባኢኻስ ናብ ስልኪ፣ ቁፅሪ ስልኪ ኣላትና፣ ናብኣ ድውል ምባልስ ኣገዳሲ። 64፣ 84። እ? ሓድነት ማለት ሓድነት ዝገብሮም ኩሎም ቫይረስ ምዃኖም እዩ። HIV ኤድስ ትክክል ብግብረ ስጋ፣ ብበላሕቲ ነገራት፣ ብከምዚታት በላሕቲ ነገራት ይመሓላለፍ እዩ። ማለት ጥንቃቄ ተጌርና ንከይነኽኣና ይኽእል እዩ። ኣብዚ ግን ትክክል ጥንቃቄ ተጌርና እውን ኣይነኽአናን። ዝበዝሕ ግን ዝገደደ ኮሮና ቫይረስ ግን ሓደ ከምኡ ዓይነት ግዜ ንክህበኪ ይኽእል እዩ። ካልኣይ ነገር እውን ማለት ብጣዕሚ፣ ብጣዕሚ ዝኸበደ ጥንቃቄ ዘድልዮ ነገር እዩ ኮሮና ቫይረስ እና ኣፈላላይ ብጣዕሚ እንትን ዝበለ እዩ። ዋ። ክገልጾ ከለኹ ደኣ ኣጸቢቑ እኳ እቲ HIV ሓይሽ ይብል ኣነ። ብኸመይ? ብኸመይ ደኣ ሕጂ እቲ፣ ዋ፣ እዚ ሕጂ መጺና ዘሎ ሕማም ኮሮና ፍሉይ እዩ ግደፍዮ። እቲ እኳ ብኪስም ይመሓላለፍ፣ ብገለ ይመሓላለፍ HIV ወሪድዎ። እ? ወላ HIV ተሓመምካስ መድሃኒት ጌርካ ተናዊሕካ ዝበሃል ኣሎ። እዚ እኳ ኣይትነውሕ፣ ኣይትሓጽር ስኢልካ ሓንቲ መዓልቲ ኢኻ ኮሮ ትብል። HIV ብጣዕሚ ጥዑም። እንታይ ድዩ ዘሐጉሰካ ናይ HIV ማለት? እስኻ ክትኸዶ እምበር እሱ ይመጸካኒ። እቲ ዘሐጉስ ማለት እዩ። ኮሮና ኸ ኣበይ ኣለኻ? ባዕላ እኮ እያ ኣፍ ሞት ኮይናስ ኣበይ ኣለኻ? ንስኻ ኸዓ ገዛኻ ተሓቢኣ ከምዚኣ ጌርካ። ኣማራጺ ይብልካን። ዕጽው ዋላ ብኮቦርታ ተሓቢና ኣይከኣልናዮ፣ ዋላ ብመትረኣስ ተሓቢና ኣይከኣልናዮ። ምንም፣ ምንም እንታይ እሞ ክንገብር ኢና? ኣማራጺ ይብልናን። HIV ኤድስ ተለይኸድካዮ ይመጸካ እዩ። ማለት ላፍቲ HIV ኤድስ እንድሕር ለይኸድካ ባዕልኻስ ደሊኻዮ ማለት እቲ ለይግበር ክግብኦ እንድሕር ኸድካ ለመሳሰሎም ነገር እንታይ እዩ? ክልቲኦም ተለይተጠንቂቕና ግዴታ ተጠቃዕቲ ኢና ክንኾን ብቶም ሕማማት። ግን HIV ኤድስ እንታይ እዩ? ብይበልጥ ተጠንቂቕናስ ብሰፊሑ ናይ ምጥንቃቕ ዕድልናስ ብጣዕሚ ሰፊሕ እዩ። ተረዲእኩም? ኮሮና ቫይረስ ተኾይኑ ግንስ ማለት ባህልና ብዙሕ ነገር ኢና ንሓድግ ኣለና። ኣብዚ ሰዓት በተለይ ተሪኽ፣ መስጊዳት ዋላ ቤተክርስትያናት ይዕጸው ኣለዉ። ማሕበራዊ ሰብ ዝንቀሳቐሰሎም ቦታታት ይኽልከሉ ኣለዉ። ዕዳጋ ልባዕሉ ተሪኽስ ዓዲ ሓቅና ዓዲ ሓቂ ጥራሕ እምበር ካሊእ ዕዳጋ ምንም ዕዳጋ የለ። ከይግበርለስ ተኸልኺሉ እዩ። በዛ ላይ ካብ ገዛ ለይምውጻእ ሕሰብዮ ከቢድ እዩ። ክልተ ሰሙን እየን ነይረን ዝተባሃለ፣ ሕዚ ግን ሰለስተ ወርሒ ተወሲኹኒ እዩ። ከመይ ንኾን ከቢድ እዩ። ግን ኮሮና በቃ እንታይ ድዩ ክመጸካ ይኽእል እዩ። ባዕሉ በቃ እዚ ልመጽእ እምበይ ባዕልኻ ትኸዶ ጉዳይ ኣይኮነን። ስለዚ ብለለና ዓቕሚ ንከላኸሎ እዩ። ሕማም HIV እና ኮሮና ሓደ ዝገብሮም ቫይረስ ምዃኑ እዩ። እቲ HIV ቫይረስ እዩ፣ እቲ ከዓ ኮቪድ እና እምበር፣ ዘመሳስሎም ኣብቲ ስፔሻሊ ሰብ ሞያ ብደንብ ተዝገልጾ እና ግን ኣይመስለንን ከም ኖርማል ሰብ ዘተሓዝ ዘሎም ኣይመስለንን ወይ ነው። HIV ኤድስ ካብ ኮሮና ይበልጽ። ምኽንያቱ HIV ኤድስ ኣነ ካብ ባዕልና ኢና ኣቲና ኣትዮ እምበር እሱ ኣይመጸናን ገዛና እንኳሕኳሑ። እዚ ኮሮና ግን ባዕሉ እዩ ዝመጸካ። ኣብ ምድቃስኻ ይመጽእ፣ ኣብ ትበልዖ ምግቢ ይመጽእ፣ ኣብ ሰላምታ ይመጽእ። ብጣዕሚ እዩ ከቢድ። እና HIV እንታይ ገይሩ፣ እንታይ ወሪድዎ? መድሓኒት ኣለዎ፣ እዚ የብሉን እዩ። ስለዚ ንመራመረሉ እየ ዝብል። ክብሎ ዝደሊ ኣነ ተጠንቀቑ፣ ኢድኩም ተሓጸቡ። እም? ኩሉ ነገራት ኣብ እኩብ ሰብ ኣይትተሓወሱ። እ? መንግስትና ዝብሎስ ኣዳምጹ። ካብ ኮሮና ንጠንቀቕ፣ ጽሬት ኣካላትና ንሓሉ፣ ኣሕዋትና፣ ከባቢና፣ ደገ ጸኒሕና ንውሽጢ ክንኣቱ ከለና ክዳና ንቐይር፣ ጫማና ንቐይር፣ ከባቢና ጥንቃቐታት ንግበር፣ ኣብ እኩብ ሰብ ኣይንጸንበር፣ ካርታ ወዲ ካርታ፣ መስተ፣ ካልእ ማልእ ማለት ዋላ ንቁጠባካ ሓጊዝና እዩ ዘሎ። ኣብዚ ክልተ ሰሙን ዘእተናዮ ገቢ ባዕልና ንፈልጦ። ማለት እቲ ነውፅኦ ነበርና ወጭስ ኣብ ባንኪ ከም ዝቑጠብ እዩ ተገይሩ። እዚ ንገዛ እቲ ሓደ ብልጫ እዩ። በቃ እሱ እዩ መልእኽተይ። እወ፣ ዘመሓላልፎ መልእኽቲ እንታይ መሲልኪ? ብለግነናዮ ኣጋጣሚ ኢድና ንተሓፀብ። ማለት ኢድ ምሕፃብ ጥቕሙስ ብዙሕ እዩ። ሓደ ኢድና ይፀሪ፣ ካልኣይ ውልሃለና ንቐይሕ። ማለት ኣንሕና ሕዚ ርእዮ ካብ ገዛ ብለይ ምውፀይ እምበይ ቀደም ተትርእኒ ብጣዕሚ ይፈላላይ ነይሩ። ቀደምና ሕዚ ሓደ እዚ ምዕፃይ፣ እዛ ክልተ ሰሙን ምዕፃይ ሓሪፍ እዩ። ድሕሪ ሰለስተ ወርሕስ ፈረንጂ ክኾን እየ ማለት እዩ። እሳ እያ። ርሕቀትና ንሓሉ ተኽኢልና ካብ ገዛ ዘይምውፃእ ማለት እዩ። ከሕልፎ ዝኽእል ሕብረተሰብና ካብ ዝተምሃረ ንዝተምሃሩ ክነሕልፍ ኣለና። ከምዚ ግበር፣ ከምዚ ተረሓሓቕ፣ ኣብ ማሕበረሰብና እውን ተኣኪቡ ክኸድ ከሎ ሰብ እውን ተረሓሓቕ ክንብሎ ኣለና። ምኽንያቱ ተኣኪቡ እናረኣኻዮ ስቕ ኢልካ እንድሕር ትኸይድ ኮይንካ ነዚ ሰብ ኣይተኽብሮን ኣይትፈትዮን ማለት እዩ። ምኽንያቱ እንድሕር ተኽብሮ ኮይንካ ተረሓሓቕ፣ ርሑቕ ንርሑቕ ኮይንካ እውን ተዋግዕ ትኽእል ኢኻ። እቲ ትደልዮ ነገር እውን ተሕልፍ ትኽእል ኢኻ። እና ኣብ ማሕበረሰብና ዘለለስ እቲ ብዙሕ ሰብ ዘይፈልጥ ኣሎ እሞ ክነፍልጥ ኣለና ኢለ እየ ዝሓስብ። የቐንየለይ። ካብ እኩብ ሰብ ክርሕቑ እኒአዎ። ኣፎም ከዓ ማስክ ክገብሩ ኣለዎም። ኢዶም ከዓ ብማይን ሳሙናን ክሕፀቡ ኣለዎም። ማለት ምንም ኮሮና ቫይረስ ኣይፍራሕን። ብጣዕሚ ተተጠንቂቕናሉ ምንም ክሕዘና ከም ዘይኽእል ከሕልፎ ይደሊ። ማለት ብዙሕ ሰብ ዝጭነቕ ኣሎ። እቲ ሕማም እዚ መፂኡ ገለ ክበሃል ተሎ ብጣዕሚ ብዙሕ ሰብ ብጭንቀት ናብ ዘይኮነ ሕማም ገለ ዝኣቱ ኣሎ እሞ ምንም ክንፈርሖ ኣየብልናን። ብቻ ግን ክንጥንቀቆ እዩ ዘለና ዝብል መልእኽቲ ኣለኒ። እና ዓድና ሰላም ይግበረልና፣ እዚ ሕማም ካብ ዓድና ብሰላም የጥፈአልና ኢለ እየ ክሕልፍ ዝደሊ። እወ፣ ነተን ኣርኮቶታት ኣዴታትና ኸ ንሕለየለን፣ ነቶም ንኣሽቱ ደቅና ኸ ንሕለየሎም። ካልእ ነገር ከ የለን። መንእሰይ ግን ዋላ እንዳሃደመ ስለ ዝወፀስ ኣማራፂ የለን። ግን ኣይንተሃመል እዩ እቲ ዋና ነገር። የቐንየለይ ስለቲ ዕድሜ ሕልፍ ዳበልኩ ከም መቕለብ ምቕላብ።